عزوز سلامتنا تقبلوا نايز يوتيوب شانل تعزبتي كم يتنحو نزق وان زدلنا زيناتات حيزلكم قريبا لخون مكتالكم بخبر عدم كبرى سماعتي وانا امنات حابريتاتات بناي ساعتات افلالاينا بيوتيوب مستعانو اقدموا ملأتو يدما نوتيفيكيشن نخبت حكم زيناتات بوان نختكتاتلون نزا يوتيوب شانل سبسكرايب بمقبار ناي دول ملكت متواق اي ترسعوم بريزنت أمريكا دونالد جي ترامب حجم شت أبزوت أو تأزاز كم زمان لختوم نسراويتي تأزاز يبالغو كابزا دقيقات حيزوم أب كبامت أبو هرمز زرعيانا إيران بومباز زت أودا مراخبن كال أوتن متقعتات نخخفتو عزيزا لخو قبلو قليت أمالوم نتا مركب تراح زي كونس أبتا مركب زركبون قتل ومزبل أبلع المراخب إيران تأزاز كم زحلفو قليت أمالوم بتخالي وغن إيران زمر حسينا لام أبكل تتجمع على بزبل مرحت إيران أبكل تكم استجمعون زملاخت زينا وناوت إمالهم نزسي عبونة أمريكا غازيتا نيويورك تايمز أمونغو مرحت إيران لعلا فلا يتفت إيران للزبل أزرار بتصاب حزوت إلهم نموخانو زحابريتا تايز ملكتيو بزرزرزس معكم كونيم بتخالي وجن إيران حالة متنقطها يبالم بفلا أبتو زبان نزركبا هجرات التخوينات كل عقريب له زبلت إيران زخاني يكون كنات تتولعو كم تنايك المحجين أمريكا مع عسكر سراويت يمكن كابغن تبقيسهم زدكعنا أنت داخوينهم أبلع الهجرات ما آخر مبرأ كبير بسلا زور المتقعتي كفني لا تركب علام بتخالي وجن دما أو دحرات منقستاتون إز قداي أقريبات وتركب على إيران زوجاتهم مجلس بزملكت بسفيحة سمع وزرزر حبريتا كليو حبيرنا نكتاتلم بفلمام أما خلاي مبرق زلوتري زتقادد خوينو بريزانت أمريكا دونالد جي ترامب لوم مشت أبزوت أو حسير مجلسي كم زبلوم نقابلات حيل بحر أمريكا تأزاز حليفة لهم كابز حجي دقيقات حيزو بومبانا متواد كنا نخال علامة أبكبابو هرمز الرأيام نإيران مراخب نخطكو سلنن نخهرمونن أبالات نخقتلون تأزاز حليفة لخو قبلو ترامب تزاري بمالوم بريزيدنت دونالد جي ترامب هاجرهم أمريكا أب استراتيجيكا متأبو هرمز ملو مقصصار كم زلوا بمحبار إيران أوشتي أمرارحا لعل أفلالاي مقم معان يقات ما كم زلوا قليت أمالو بريزيدنت ترامب تروز سوشال أبسبها لمحبار مرخبيهم أبز تقعوا ملغتي إيران مرحي آمن كم زخوانا نمفلات آزيا تتقي مالا بغللو مرحي أيفلتوان مبالي كال أب عود خوينات السعرتي قات موان بزلو آخرت حيلتاتن اتوم زحولاتن لعل وطري أوشتي إيران ناقيسو الليلة مالو بموساخ بزعبا متأبو هرمز انتزاربو أمتأبو هرمز أبز حج ساعت مولو مقصصار لنا بزي فقاد حيل بحر أمريكا زخونة تخون مركب كتوت خونة كتاتو كم زي تخيل غيرنا يلنا إيران سمم عكساب تفترن زهابني عكساب اتفرمن متأبو هرمز عصو يكبلو آتنكي غمالوم كابز بتوسخ بريزيدنت دونالد جي ترامب أميات متأبو هرمز بومبانا متواد كونه نخل علامة زنكسغسانا إيران جلابو انتريخوم بمتوكواس اتن جلابو آتحلون أبتن مراخبات لو بمول أمون قتل ومكبلو نحيل بحر أمريكا تزاز كم زهابو أبترو سوشال علاو غير مالوم حيل بحر أمريكا قدم حجي بزفت أمومت كعتي 159 زخنا نا إيران حيل بحر مراخب أب تحت بحر نخط حلا غيريو زبلو بريزيدنت دونالد جي ترامب أحمد أبو هرمز بومبازت أودا زخنا مراخب تاريخهم توكيسكم أبتا مركب زلو بمول أمون قتل ومكبلو عزيزو ميركبالوم منم زعينة ندحريت مبالك لا يقبان يغريتا كي تقبرو لهم كبلوون أتحساسي بمالوم أزناي ترامب مجلسي كوت إزخالم أوشت إيران مسلو ناي سلطان حقوق زت أساسري كبلون ذا نيويورك تايمز لوم شت أبزوت أو سفيح تبتاب قليت يركبالهم ذا نيويورك تايمز أبزوت أو تبتاب حدشنا إيران لعلواي مرحي آيات الله مجتبى كاميني أبو مواتع على كاميني زنا برمز عينتو زما خلا سلطان يكايدو كم زي اللون أت سلطان ناب أزز تحلوا سورة إيران يسجاجر كم زلون زي ملاختي للهم تابتاب ذا نيويورك تايمز حج بزلون نبارنا إيران بعل سلطانات أبالات IRGC حدا العلوى مرحى هيمانوت كمون كاب كاميني مسمو وقرا مرارحة تهاجر قربيتها بزلو ملك أسبات أبز تخير قال محتد تمركو سيك بالقليس لهم نبر بريزيدنت إيران محمد أحمد النجاد نبر مخارز نبرو عبد الرزاق جافاري مجتبى كاميني أبوم بمتقعتات أمريكان إسرائيل دحرمماتهم أبز حلف ورح مقابيت سلطان كابز حزل وانات حيزم أمر رخب تحفاشات قريبهم زي ترأيون زي تسمعون نتهاجر بحبو زم محادر زلو دايركتر بورد بزمسل ملكعي كبل قليس أمالهم اتتصبصاب كم زبلون تدا خوينم كاميني يكاتي 28 بأمريكان إسرائيل متقعتات أبوهم مستقتلون نجزا رسهم بخبير كم زقسلو كابز قسلو وانات حيزم تحابي أميم زركبو بزبل قليت لهم
مسኦም ዝግበር ርክብ ብናይ እግሪ ልኡኻት ዝግበር ናይ ጽሑፍ መልእኽቲ ምዃኑ ተጸብጺብሎም ኣብቲ ጸብጻብ ዝተጠቐሱ በዓል ስልጣናት ከም ዝብልዎም ኣብ መድረኽ ተደኺሞም ንዘይምርኣይ ክብሉ ክሳብ ሕጂ ምንም ዓይነት ናይ ቪድዮ ወይ ድማ ናይ ድምፂ መግለጺ ካብ ምሃብ ተቆጢቦም ኣለው ተባሂሉሎም በዚ ምኽንያት ስልጣኖም ናይ ኩናት ስትራቴጂን ዲፕሎማሲ ውሳነታትን ብላዕለወትን ዝቆጻጸሩ ጀነራላት IRGC ውክልና ከም ዝሃቡን ተገሊጹሎም ዳይሬክተር ጉዳያት ኢራን ዓሊ ቫሌዝ ከም ዝብልዎ እንተዳ ኮይኑ ሙጅተባ ካሚኒ ንሓለዋ ሰውራ ኢራን ዝእዘዝዮም ንሹም ጥራሕዮም መራሕ ብዝብል ዝጽውዑ ክብል ገሊጾም ኣለው ከምቲ ጸብጻብ እንተዳ ኮይኑ ኣብ ልዕሊ እስራኤል ዝፍነው መጥቃዕታት መጻብ ሆርሙዝ ምዕጻውን ምስ ኣሜሪካ ዝግበር ናይ ምቁራጽ ተኽስን ዲፕሎማሲያዊ ዝርርባት ሓዊሱ ቀንዲ ዝበሃሉ ናይ ኢራን ውሳነታትን እዋን ኩናትን ዝመርሑ እቶም ጀነራላት እዮም ተባሂሎም ኣብ ውሽጢ ኣመራርሓ ኢራን ብፍላይ ምስ ዋሽንግተን ብዛዕባ ዝካየድ ድርድር ዘይምረደዳእ ሕጂ እውን ዝቐጸለ ኮይኑ ግን ድማ ኣብ መጻብ ሆርሙዝ ብዘሎ ናይ ባሕሪ እገዳ ምኽንያት ዝተፈጠረ ወጥሪ ስዒቡ ምስ ኣሜሪካ ዝግበር ድርድራት ደው ንምባል ኣብ ቀረባ እዋን ኣብ ዝተዋሃበ ውሳነ ጀነራላት ኢራን ንፖለቲከኛታት እቲ ሃገር ከም ዝሰዓርዎም እቲ ጸብጻብ ኣመላኺቱ ዘሎ እዚ ከምዚ ኢሉ እንከሎ ኢራን ጎረባብቲ ሃገራት ዓረብ ብዕቱብ ነቒፋላ ኣምባሳደር ኢራን ቋሚ ልኡኽን ኣብ ውድብ ሕቡራት መንግስታት ዩናይትድ ስቴትስ ናይ ሓሙሽተ ሃገራት ወሽመጥ ዓረብ ክለአየርን ግዛኣትን ተጠቒማ ኣብ እስላማዊት ሪፐብሊክ ኢራን ዘውረደቶ ዝሕጋዊ መጥቃዕቲ ብዝምልከት ንዓለም ለኻዊ ትካል ሓያል ነቐፌት ኣቕሪቦም ኣለው ኣሚር ስዒድ ኢራቫኒ ንዋና ጸሓፊ ውድብ ሕቡራት መንግስታትን ንፕሬዚዳንት ቤት ምኽሪ ጸጥታን ኣብ ዝለኣኽዎ ዕላው ደብዳበ ከም ዝበልዎ እንተደኣ ኮይኑ ሃገራት ካልኦት ኣባላት ግዛኣትን ተጠቒሞም ኣብ ሳልሳይ ሃገር መጥቃዕትን ናይ መጥቃዕቲ ውጥናትን ንኸይፍጽማ ናይ ምእጋድ ሓለፍነት ከም ዘለዎም ኣተሓሳሲቦም ኣለው ኢራን ብምውሳኽ ናይ ቀጠር ኩዌት ባሕሬን ኢማራት ዓረብን ናይ ስዑድ ዓረብን መንግስታት ጽቡቕ ጉርብትናን መምርሒታትን ንኸኽብሩን ግዝኣቶም ኣብ ልዕሊ ኢራን ንዝፍጸም ዝኾነ ይኹን ናይ ኣሜሪካን እስራኤል መጥቃዕታት ምፍቃዶም ብህፁፅ ደው ንኸብሉ እዚ እንተዘይኮይኑ ግና ኢራን ንገዛእ ርእሳ ንምክልኻል ክትብል ኣብ ልዕሊ ዘን ሃገራት መጥቃዕቲ ምፍናዋ ከም ዘይተቋርጽ እዮም ገሊጾም ዘለው ናይ ኣሜሪካ MQ-9ን MQ ፋርሲን ድሮናት ከምኡውን P-8N ናይ ባሕሪ ምቁጽጻር ነፈርትን B-1 ቦምባ ዝድርብያ ነፈርትን F-22 F-15 F-16 F-36 ነፈርቲ ውግእን ኣብ ላዕሊ ካብ ዝተገለጸ ሃገራት ወሽመጥ ዓረብ ግዛኣት ተጠቒመን ንኢራን ዒላማ ከም ዝገበራ ኢራቫኒ ኣብ ናይሎም መግለጺኦም ተዛሪቦም ኣለው ቅድሚ ሕጂ ኣብ ፌብሩዋሪ 28 ብዘይ ምንም ቅድመ ኩነት ብኣሜሪካን እስራኤልን ዝተኸፈተ መጥቃዕቲ ናይ ኢራን ላዕለዎት በዓል ስልጣናትን ኣዘዝቲ ሰራዊትን ከም ዝተቐትሉ ይፍለጥ እዚ ስዒቡ ኢራን ብዝሃበቶ ዓጸፋዊ ግብረ መልሲ መላእ ሃገራት ማእኸላይ ምብራቕን በመጥቃዕታት ሚሳኤል ምህራማውን ዝፍለጥ እዩ እዚ ከምዚ ኢሉ እንከሎ ፍሉይ ልኡኽ ኣሜሪካ ፓውሎ ዛምፓሊ ኣብ ናይ ሎሚ ዓመት ዋንጫ ዓለም ንኢራን ብጣልያን ክትክእ ዘቕረቦ እማም ኣብ ኣፍቀርቲ ኩዕሶ እግሪ ኢጣልያ ሕፍረትን ዘይምግዳስን ፈጢሩ ይርከባሎም ማዕኸን ዜና እቲ ሃገር እውን እዚ ሓሳብ ቅድሚ ሕጂ ተፈቲኑን ዝጸንሐን ልሙድ ምዃኑን የዘኻኽር ኣለዋ ፍሉይ ልኡኽ ፕሬዚዳንት ዶናልድ ጂ ትራምፕ ንዓለም ለኻዊ ምሕዝነት ፓውሎ ዛምፓሊ ንጋዜጣ ፋይናንሻል ታይምስ ኣብ ዝሃቦ መግለጺ ነቲ እማመ ምስ ፕሬዚዳንት ትራምፕ ፕሬዚዳንት ፊፋ ጂያኒ ኢንፋንቲኖን ከም ዘለዓሎ ገሊጹሎም ዛምፖሊ ኢጣልያዊ ኣሜሪካዊ ኮይኑ 4 ዋንጫ ዓለም ዝዓተረት ሃገራዊት ጋንቱ ኣዙሪ ኣብ ኣሜሪካ ኣብ ዝዳለው ውድድር ክትሳተፍ ምርኣይ ሕልሚ ምዃኑ ገሊጹሎም እቲ ውጥን ፕሬዚዳንት ትራምፕ ምስ ቀዳመይቲ ሚኒስትር ኢጣልያ ጆርጂያ ሜሎኒ ብሰንኪ ኩናት ኢራን ኣብ ልዕሊ ርእሰ ሊቃናት ጳጳሳት ሊዮ መበል 14 ዝነቐፈሉ ዝነበረ ውጥረታት ዘለዎ ዝምድና ዳግማይ ንምትንሳእ ዝዓለመ ምዃኑ ይገልጽ ኣሎ ዓበይቲ መርበብ ሓበሬታታት ስፖርት ኢጣልያ ነዚ ጉዳይ ብዙሕ ቀለቦ ኣይሃቦን ዘለዋ ሚኒስትሪ ስፖርት ኢጣልያ አንድሪያ አቦዲ ንማዕኸን ዜና ላፕረስ ኣብ ዝሃቦ መግለጺ እቲ ሓሳብ ዘይከኣለን ዘይግብኡን ምዃኑ ብምግላጽ ዝኾነት ጋንታ ናብ ውድድር ክትሓልፍ ዘለዋ ኣብ ሜዳ ብውድድር ጥራሕያ ክትብል ገሊጻላ ሚኒስትሪ ቁጠባ ጂያን ካርሎ ጆርጀቲ እቲ እማመ ዝሕፍሪ ክብል ገሊጽወሎም ፍሉጥ ኢጣልያዊ ኣሰልጣኒ ጂያኒ ደቢያሲ እውን እዚ ዘይመስል ሓሳብ ምዃኑን ብተግባር እውን እንተዝሕሰብ ኣብ መጻረይ ዙር ኣብ ጎኖም ዝነበረት ጋንታ ኢራን ክፍተት ክትመልእ ከም እትኽእል ገሊጹ እቲ ኣሰልጣን ወሲኹ ጣልያን ከምዚ ዝበለ ጉዳይ ደገፍ ትራምፕ ከም ዘየድልያ ብምግላጽ በዓሎም ክሕዝዎ ከም ዝኽእሉ ኣስሚሩሉ ኢጣልያ ንሳልሳይ ግዜ ተኸታታሊ ናብ ዋንጫ ዓለም ክትሓልፍ ከም ዘይከኣለት ዝዝከር እዩ ናብ ተኻሊ ዜና ምስ ንሰግር ኣብ ኢትዮጵያ ጽቕጢ ስደትን ገዲም ድምጻዊ ቴድሮስ ካሳሁን ቴዲ ኣፍሮ ሕጊ ጥሒሱ ናብ ዝያዳ ሓደገኛ ስጉምቲ ከም ዝዓረገ ተገሊጹ ንዓይኒ መሰኻኽርን ናይ ቀረባ ምንጭታትን ከም ዘረጋገጽዎ ዩኒፎርም ፌደራል ፖሊስ ዝለበሱ ኣጽዋር ዝዓጠቑን ብናይ ፌደራል ፖሊስ መኪና ዝንቀሳቐሱን ዕጡቓት ኣብ ከባቢ ሲኤምሲ ዝርከብ ናይ ብሕቲ ስቱድዮን ቤት ጽሕፈትን ቴዲ ኣፍሮ ወሪሮም ከም ዝኣተዉ ኣረጋጊጾም እዚ ዘይሕጋዊ ተግባር ዓመት ዝማልእ ኣብ ከባቢ ሰዓት 3 ድሕሪ ቀትሪ ከም ዝተፈጸመ ተፈሊጡሎም እቶም ዕጡቓት ናብቲ
ስቱድዮ ሰቢሮም ንምእታው ንሓላው እቲ ህንጻ ብኸቢድ ከም ዝሃረሙ ተገሊጹሎም ኣኽበርቲ ሕጊ ንቡር ሕጋዊ ኣሰራርሓ ትእዛዝ ቤት ፍርዲ ዕሽሽ ብምባል ብለይቲ ናብ ስራሕ ቦታት ዜጋታት ውልቃዊ ንብረት ብዓመፅ ምፍራስ ስርዓት ፍትሒ እቲ ሃገር ድሕንነት ዜጋታት ብዕቱብ ኣብ ሕቶ ዘእቱ ተግባር ኮይኑ ተረኺብሎም ካብዛ ዓመት ዝመልኦ ስጉምቲ ወጻኢ ጉዳይ ትሕዝቶ ናይቲ ዝተሰብረ ቤት ጽሕፈት ዝተወስደ ንብረትን ነቲ ጉዳይ ዝያዳ ከቢድ ዝገበሮ ጉዳይ ኮይኑሎም እዚ ስቱድዮ እዚ ቴዲ ኣፍሮ ከም ቀንዲ ቤት ጽሕፈት ዝጥቀመሉ ስራሕቱ ዘዳልወሉን ብህዝቢ ተሰሚዑ ዘይፈለጥ ሓድሽ ሙዚቃውን ግጥምታቱን ዝርከበሉን ከምኡውን ሓድሽቲ ሓሳባቱ ዝጽሕፈሉ ላዕለዋይ ምስጢርን ጽኑዕ ማህደር ስነ ጥበቡ ምዃኑ ተገሊጹሎም ኣብቲ ቦታ ብዙሕ ክቡር ኣእምራዊ ንብረታት ከም ዝርከብ ዝተሓበረ ኮይኑ ብመሰረት ሓድሽ ሓበሬታ ድማ እቶም ናብቲ ስቱድዮ ሰቢሮም ዝኣተው ፖሊስ ክልተ ላፕቶፕ ስፒከር መሳርሒታት መስርሕ ሙዚቃ ዝተፈላለዩ ኣቑሑን ስቱድዮን ካብቲ ስቱድዮ ወሲዶም ኣለዉ እዘን ዝተተሓዛ ላፕቶፓት መሳርሒታት መስርሕን ሓደስቲ ስራሕቲ ናይቲ ደራፋይ ምስጢራዊ ስነ ጥበባዊ ፋይላት ዝሓዛ ኮይነን ኣብ ልዕሊ ኣእምራዊ ንብረት ናይቲ ደራፋይ ዘስዕቦ ሓደጋ ብዓቢኡ ዘጉልሕ ኮይኑ ተገሊጹሎም እምበር ገዝ ክቡራት ተዓዘብቲ ነዚ እዋን ዘደለናዮ ዜና ዝመስል ነይሩ ብኻሊእ ዜና እስካዕ ንራኸብ ሰላም